ሰላም ኣሕዋት፣ እንታይ ኢና ንሰምዕ ዘለና? 307 ስደተኛታት ኤርትራ ካብ ኣዲስ ኣበባ ናብ ኤርትራ ተሰጒጎም እናተባህለ እዩ። ትማሊ ማለት እውን 18 ግንቦት 2025 ዓመተ ምህረት ፈረንጂ 307 መንእሰያት ኤርትራ ብኣውቶቡስ ተጻዒኖም ካብ ኣዲስ ኣበባ ኢትዮጵያ ናብ ዓሰብ ከም ዝተሰጎጉ ይዝረብ ኣሎ። ጀነራል ጆን መዲድ እውን ተሪር ዝኾነ መደረ ሎማዕንቲ። ብሰሜን ይኹን ብደቡብ ዘለዉ ጸላእትና ጸላእትና እዮም። ጸባ ኣይንጽበን፣ መዓር ኣይንጽበን፣ መርዚ ኢና ንጽበ ካብኦም። ከምኡ ድማ ኣብዚ ቀረባ ግዜ ካብ ኤርትራ ዝተፈትሑ እሱራት ተጋሩ ናብ ኤርትራ መልሱና፣ ሃፍትናን ንብረትናን ናብኡ እዩ እናበሉ እዮም። ሰለስተ ሰባት ግን ኣብ ኤርትራ ቤትን ንብረትን ስለ ዘለና ምስ መንግስቲ ኤርትራ ተዘራሪብኩም ተመሊስና ክንኸይድ ፍቐዱልና ክብሉ ኣተሓሳሲቡ። እዙይ ጥራይ ኣይኮነን ኣሕዋት፣ ኦርቶዶክስ ኣብ መጽሓፍ ቅዱስ ኣይትኣምንን እናበለና እዩ ሓደ ሰብኣይ ድማ። ኦርቶዶክስ ተዋህዶ ብመጽሓፍ ቅዱስ ኣይትኣምንን። ዋው፣ ዋው። እዚ እዩ ትውልዲ ማለት እዩ። መጽሓፍ ቅዱስ እንዲዮም ዝሰብኩ። ኖ፣ ኖ፣ ማርያም እያ ትሰብክ ኦርቶዶክስ ተዋህዶ። ከምኡ እውን ዓድዋን ሰራየን ሓደ ዓይነት እዮም። ሰራየን ዓድዋን ሓደ እዩ። ህወሓት ክንብል ከለና ሰራየ ማለት እዩ። ኩሎም እዚኣቶም እውን ካልኦትን እናሰማዕኹም ክሳብ መጨረሻ ምሳይ ክትጸንሑ እናተላበኹ ድማ እዚ ምድላው ተተመቺኩም ሳብስክራይብ እና ላይክ ንምግባር ከይትርስዑ። ሰናይ ምክትታል። እሞ ኣሕዋት፣ እስኪ ከም መጀመሪ ቪድዮና ክኾነና ኩሉ ግዜ ብቐልድታቱ እንፈልጦ ሓደ ሓውና ሎሚ እውን ብናይ ብተጋዳላይ ደብረጽዮንን ጌታቸውን ገይሩ ቀሊዱ ኣሎ። ሻዕብያ ጸውዑለይ ዝጎደለኒ ክመልኣለይ። ስላለይ ላላሎ፣ ስላለይ ላሎ፣ ስላላሎ። ማስቲካ ትፍበሎ እየ ዝብለካ ዘለኹ ኣነ። ማስቲካ። ኣላኖ። ዋ፣ ይምሓርካ። ይምሓርካ። መን እዩ ዝምሕረኒ? መን እዩ ዝምሕረኒ ዶ? እንተ ሒዙ እኳ ዝኒሀ ግኒ። አ? ዋ፣ ጌታቸው፣ እዚኣ ናብ ሜዳ ከይተውፅኣ። ኣነ ናብ ፈትለ ጓል ቀኛዝማች ደዊለ፣ ይብላ። ጓል ቀኛዝማች እውን ደዊላ ናብ ታደሰ፣ ትብሎ። ከምኣ እያ ዘላ ጌትዬ። እንታይ ዶ ኮይነ ኣነ ከም ጌታቸው ረዳ ኩሉ ሚስጥር ኣውፂኦ። ወይላይ፣ ኣንታ ጌታቸው ረዳ ኮይነ ኣነ እውን ክልተ ሰለስተ ግዜ ዝኸውን ወይ ናብ ፋና ወይ ናብ ኢቲቪ ምልስ ምልስ እንተኢልካስ፣ ኮይኑ እኳ እተን ክጽሕፈን ዝሓሰብካየን መጽሓፍቲ ሰብኣ ክትሕትመን ኢኻ ኣብተን ናይ ብልጽግና ሚድያታት። ካብ ፖለቲካ ቆሪብካ እንተትወጽእ ይሕሸካ እየ ዝብል ኣነ። ኣሕዋት ሰሚዕኹም ኣለኹም ዶ? እዚ ሓውና ብዛዕባ ናይ ጌታቸው ረዳ ዘሎን እቲ ህልው ኩነታት ፖለቲካን ገይሩ እዩ ቀሊዱ ዘሎ። እቲ ቀልዱ ያው የስሕቐካ እዩ። እቲ ህልው ኩነታት ካብኡ ንእሽተይ ክተማዕዱ ክትሓስብ ይገብረካ እዩ እሞ፣ እዚ ሓውና ኩሉ ግዜ ብቐልድታቱ ንፈልጦ ኢና። እሞ ኸዓ ኣብ ናይ ፖለቲካ ትግራይ ዘሎ ከባብታት እዩ መብዛሕትኡ ግዜ ቀልድታት እሞ፣ ያው ስለ ዝገረመኒ ናብ ዘምፀዮ። እስኪ ደሓን ንቐፅል። ሕዚ ኸዓ መበል ሓሙሻይ ግዜ ክምርዖ እየ፣ ተዳለው ክፅውዐኩም እየ ይብለና ኣሎ ሓደ ሓውና እሞ፣ እስኪ ካብ ኣንደበቱ ንስማዕ። ዕድሜ ኣነ ክንደይ ገብረኹ? ፐርከን ሕጂ ንሓሙሻይ ግዜ መርዓ ክገብር እየ። ፐርከ እቲ መርዓ ኣነ ዓገብኩሉን እቲ ህዝቢ እቲ ዕዱም ዓገበሉን። በዚ ኣጋጣሚ ንሓሙሻይ ግዜ መርዓ ክገብር እየ። ተዳለው። ሓንቲ መዓልቲ ላም ጠፊኣ ኣብ መንጎ ልስልሲ መርዓ ሓሊፋ። ሓንቲ መዓልቲ ሓማተይ ብጡጥ ኣቢላ ኣገልጊላትና ኣብ ከምኡ ገዲፍናዮ። ከምኡ እንዳበልና ሕጂ ኣይዓገብኩሉ መርዓ። ኣነስ በዚ ዓገብኩሉ እቲ ህዝቢ ስለ ዘይዓገበሉ ንሓሙሻይ ግዜ መርዓ ገብር ኣለኹ። ኣሕዋት ትሰምዑ ኣለኹም ዲኹም? ሰባት ሓደ ግዜ መርዓ ሓሪምና፣ እዚ ሰብ እዚ ኸዓ ንሓምሻይ ግዜ፣ ንመበል ሓምሻይ ግዜ መርዓ ክገብር እየ፣ ተዳለወ፣ ጽዋዕኩም እየ ይብለና ኣሎ። እንታይ ዓይነት ነገር እዩ ኣንቱም ኣሕዋት? ከመይ እዩ? ንገሊኡ ጠቕሊሉ የጥፈአሉ እቲ መርዓ፣ ንገሊኡ ኸዓ የብዝሐሉ ድዩ? ፈጣሪ እኮ ሓደ ሓደ ግዜ እቶም ወለድና ዝብልዎ እኮ ጽቡቕ ኣሎ፣ ሓቂ እኮ እዩ። ንዘለዎ ይውስኽዎ ዝበሃል ነገር እዚ ከምዚ ዝበለ ነገር እዩ ኣሕዋት፣ ከምዚ ዝበለ ከጋጥም ከሎ እዩ። እሞ እስኪ ደሓን እስኪ ሕዚ ኸዓ ሞኒካ ሓፍትና እትብሎ ዝቐነየት ዘረባ ኣሎ። ኣትን ኣጓላት ኣግብርኦም፣ ኣብ ስደት ዘለኹም ተገባበሩ፣ ብዝሰኣን ንሱ እዩ ስትረስ ዝገብረልኩም ዘሎ። ተተገባበሩ ነይርኩም ግን መድሓኒት ክኾነኩም ነይሩ እዩ ትብለና ኣላ እሞ፣ ፕሮፌት ሞጌ እውን ጽቡቕ ገይሩ መሊስላ ኣሎ። እቲ መደረ ሰሚዕና ንመለስ። ምስ ኮኑ ነይሮም ኣብ ጎረቤት ሚሊ ዘለኹ ዓጥቕ ተተብል ተተግብር እየ ነይርክን ሚሊ ሕጂ ከምዚ ምስ ኮነ ሚሊ ባምቡላ ክገብር እየ ገለ ብል ነይሩ። ባምቡላ ቅድሚ ምግባር ንስኺ ትርክስ፣ ንዕቲ ትርክስ እየ። ኣቲ ትርክስ ኣሎ እዞም ኣሕዋትና። ዋቲ ትርክስ ይተረኸስ። ወይኔ እስከ ህዝቢ። ትሰምዕዎ ኣለኹም ዲኹም? ኤድስ ዋላ እንተፈሪሕክንሲ ኤድስስ መድሓኒት ኣለዎ እዩ። ክንደይ ዓመት ክትነብራ ትኽእላ ኢኽን፣ ክንደይ ዓመት ክትነብሩ ትኽእሉ ኢኹም እያ ትብለና ዘላ። ይበሃል ድዩ ኣሕዋት? እዚ ነገር እዚ ይበሃል እሞ ከዓ ንመንእሰይካ ንኩሉ ነገር ሲ ንመንእሰይካ ነቲ ኩሉ ማሕበረሰብ ሲ ስርዓት ሓዝ፣ ስርዓት ጌርካ ተዋሰብ፣ ተዋለድ፣ ኩሉ ከም ሰብ ከም ህዝብኻ ኩን እዩ ዝበሃል እምበር ኤድስ ሕማም ኣይኮነን፣ መድሓኒት ኣለዎ እዩ፣ ክትነብራ ትኽእላ ኢኽን፣ ተገባበሩ። እዚ እንታይ ዝብልዎ ፋሉል ዝኾነ ነገር እዩ ኣሕዋት። እስኪ ደሓን ንስማዕ። በቃ ኤድስ የለ፣ ከይተለፋፍዑ ሕጂ ሕማም ኣፍሪሕኩም ኣይኮነ ደይተለፋፍዑ ዘለኹም። እዚኣ ሰብ እዚኣ ንመንእሰያት እንድሕር ሓልያትሎም ኮይና ተመርዓው ደይ ትብል ቀሊል ነገር እኮ። ሓዳር ግበሩ፣ ቃል ኪዳን ግበሩ፣ ኣብ ርኽሰት ካብ ትኣትዉ፣ ካብ ትጨነቑ፣ ስትረስ ካብ ትገብሩ፣ ደቂ ኣንስትዮ ደቂ ተባዕትዮ ተመርዓው ኢልካ እኮ ይመዓድ እኮ። እንታይ ኣምፅኦ ቀይዲ ቤተክሰብ ክኸውን? ኖርማል HIV ትፍርሑ ገለገለ ራይዎ ኣጋንንቲ ዝጥቀመላ። ዳትስ ዋይ ኣነ ነዚኣ ኩሉ ግዜ ተተሓሒዘ እያ ዘለኹ። ሰይጣን ሙሉእ ብሙሉእ ይጥቀመላ ኣሎ እዛ ሰብ እዚኣ። ከመይ ጌርካ ኣነ ኣብ ሓጢኣት ኣለኹ፣ ኣነ ብርኽሰት ኣለኹ እሞ ሰባት ከኣ ከማይ ተመላለሱ ከመይ ጌርካ ከምኡ ዝብል? እዚ ቅንዕና ኣይኮነን። እዚ ተንኮል እዩ፣ እዚ ክፋእ እዩ ኣሕዋተይ። ጽቡቅ ኣይኮነን። ማንም ሰብ ኣብ ድኻም ኣሎ፣ ኣብ ሓጢኣት ኣሎ፣ ባዕሉ ይዋጻእ እያ እታ ድኻሙ። ንሰብ ከማይ ኩን ኣይትብሎን ኢኻ፣ ኣይትልክሞን ኢኻ። ስለዚ ሲ ዓገብ ክትበሃል ኣለዋ እዛ ሰብ እዚኣ። ዳትስ ዋይ ኣነ ኩሉ ግዜ ዓገብ ድብላ። ምክንያቱ መንእሰያት ክተበላሽው ሰይጣን ዝትሳእ ሰብ እያ። ንሰነፍ ከኣ ክትግስጾ ጥራይ ዘለካ። ምልምላም ገለ ኣየድልን እዩ። እዚኣ ሰብ እዚኣ ኣገባብ ደትሕዛ ሰብ እዩ ተሳኢኑ ነይሩ ኣብዚ ሜድያ። መጺና ኣለና ኣገባብ ክነትሕዛ። ኩሉ ሰብ ስቕ ተበለሲ ድፈርሓ መሲልዋ። ኣብቲ ዕሽነትኪ ከይኣትው ኢሉ እዩ ስቕ ኢሉ ድርእየኪ ደሎ ሰብ። እምበር ናትኪ ሓሳብ ጽቡቕ ኢሉ ኣሎ ሞጌ ሓውና። ያው ፕሮፌት ሞጌ ብዙሕ ግዜ ንፈልጦ ኢና። ምስ ሞኒካ ብዙሕ ግዜ ይመላለሱ እዮም። ኣብዛ ናይ ሎማዓንቲ ግን ብጣዕሚ ዝተመቸወትኒ ነገር እንተሃለወት እታ ፋሉል ዝኾነት ዘረባ፣ እታ ንመንእሰያትካ ፋሉል ኪዱ ምባል ጽቡቕ ኣይኮነትን ዝብል መልሲ ዝሃቦ ብጣዕሚ ጽቡቕ እዩ። በዚ ነገር እዚ እውን ነገራትና፣ ሰባትና፣ እቲ ዝተጋገየ ሰብና ተጋጊኻ ኣለኻ ክበሃል ይግብኦ ማለት እዩ ኣሕዋት። እስኪ ደሓን ንቐጽል። መቸስ ተጠርጥ የሳሌም በዚህ ኣሕዋት ሰሚዕኹም ዲኹም? ኣነ ብዝጠርጦሲ ንስኻትኩም እንታይ ይምልከተኩም፣ እንታይ ይገድሽኩም እያ ትብለና ዘላ ሞኒካ። ትፈልጥዋ ኢኹም መቸም። ኣብ ላይቭ መፅያ ትጠርጥ፣ ገለ ትገብር፣ ናይ ጉዳይኩም ኣይኮነን፣ ግደፉኒ፣ ከም ደስ ዘለኒ ክገብር እየ እናበለት ኩሉ ግዜ ትጠርጥ እያ፣ ንሰምዓ ኢና እሞ ያው ገዲፍናያ ኣለና። እስኪ ደሓን ስለ ሞኒካ ንግደፎ እሞ ሕዚ ከዓ ዓለም ቡሻዕ ተንፀርፅረላ፣ ኣ? ኣፍንጨን ብቕንኢ ዝርህፃ መሓዙት ከኣ ኣለዋ ትብለና ኣላ እሞ እንታይ ገጢምዋ እስኪ ንስማዕ። ገለገሊአን እኮ ወየ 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 ኣፍንጨን እኮ እዩ ዝርህፅ ብቕንኢ። ወየ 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 ኣታ ኣታ ውይ! ከምዚ ዓይነት መሓዛ ከጋጢምኩም ይፈልጥ ዶ? ኩሉ ነገር ተዕልልዎ ሲ ኣብ ቅድሚ ሰብስ ኔጌቲቭ ገይረን ዘቕርፃኽን ኣብ ቅድሚ ሰብሲ። ሕጂ ንኣብነት ዝኾነ ነገር ተዕልል ተሃሊኻ ሲ ከምዚ እኮ እዩ ገለ እንዳበላስ ካብ ኣፍካ እንዳኾለማ ሲ ኔጌቲቭ ገይረን ነቲ ሰብ ዘላልያኽ መሓዙት ከጋጢሙና። ሰሚዕኹማ ዲኹም? ዓለም ቡሻዕ እንታይ ኣጋጢምዋ? ብሕሱም ቅንእሲ ኣፍንጨአን ዝርህፃ ኣዕሩኽቲ ኣለዋ ሓደ ሓደ ትብል ኣላ። ኣጋጢምኩም ይፈልጥ ንዓኹም? ኣፍንጮም ዝርህፁ ሰባት እሞ ከመይ ብቕንኢ ዶ ይኾኑ ደኣ? ከምኡ ኢልና ዶ ክንጠራጠር ሕዚ ንሕና? እንታይ እዩ? ሕዚ ኸኣ ኣቦና ተስፋጽዮን ኣግኣዝያን ማለት እዩ ዝብሎ ነገር ኣለዎ። ዓድዋን ሰራየን ሓደ እዮም፣ ሓሰውቲ ለኽባጣት እዮም ይብለና ኣሎ እሞ እንታይ ኢና ገይርናዮ ኣይንፈልጥን። እስኪ ንስማዓዮ እሞ ናይ ሰልጠነ መልሲ ኸኣ ክንሰምዕ ኢና። እዚኦም ሰራየ ክንብል ከለና ሰራየን ዓድዋን ሓደ እዩ። ህወሓት ክንብል ከለና ሰራየ ማለት እዩ። ኩሎም መለስ ዜናዊ እዚ ኩሉ ነገር ገለ ርእዮም። ሕጂ እኮ ክልተ ነገር እዩ ዘሎ ኣብ ሰራየ። ልኽብጥና እዚ ሓሶት እዮም ለኩም ዘለዎ። እዚ ካልኻ ጭካነ። በቃ ሕፍረት ዝበሃል ነገር የለን። እንታይ እዩ ዝዛረብ ነይሩ? ስርዓት ሓማሴን እዩ ዝብል ነይሩ። እቲ ወተሃደር ናይ ሓማሴን ገይሩ ዝገልጾ ነይሩ። ኣብ ትግራይ ዝተገብረ በቃ ብደቂ ሓማሴን እዩ ዝብል ነይሩ ብተዘዋዋሪ ማለት እዩ። ንስኻትኩም ተሓተቲ ኢኹም። ንሓደ ቀታሊ ስርዓት ምድጋፍኩም ጥራይ ንስኻትኩም ተሓተትን ገበነኛታት ኢኹም። ንሕና ናይ ፍትሒ ሰባት ኢና። ጸላኢና ከይተረፈ ዝምስክሮ ንሕና ናይ ፍትሒ ሰባት ኢና። ደግመልካ ኣብ እስራኤል ዘለዉ ደቂ ሓደ ከባቢ እኒኦም። እዚ እኮ ኩሉ ሰብ ዝምስክሮን ሓቅን እኳ እዩ። ንምንታይ እዮም ክትሓብኡ ትደልዩ? ኣነ እኳ ኣብ ምስሉይነት ዝነብር ሰብ ኣይኮንኩን። ንዝብሎ ከዓ ዝደግም እየ። እዚ ስኢልኩም ተኣኪብኩም ክትድግፍዎ ናይ ደናቁር ድንቁርናኹም ስለ ዘቃላዕኩልኩም፣ ሓቂ ስለ ተዛረብኩ ጸላዕላዕ ክብለኩም ኣብ ጤስኩም ጉዕ በርበረ ስለ ዝኣተወኩም ከም ዝመረኩም ፈልጥ እየ። ከምዚ ከማኻትኩም ኣብ ሓሶት ኣይነብርን፣ ገበነኛ ከዓ ኣይድግፍን። ብሽም ከባቢ፣ ወዲ ከባቢ፣ ዓዲ ገለ፣ ጀነራል ኮሎኔል በዚ ኣይድግፍን እዩ። ከምዚ ከማኹም ረሳሓት ብኣውራጃ ንድግፍ ሰባት ኣይኮና። ነገራት ብቅርፂ መሬት ንሪኦ ኣይኮና። ንሰብ ብደረጃኹም ኣይትለክዕዎ። ንሕና ንሕና ኢና፣ ንስለ ሓቂ ንነብር። ኢሳያስ ከማን ከይተረፈ ዝምስክሮ ሓደ ከባቢ ዝቃወመና ዝብል ስለምንታይ ፍትሓውያን ስለ ዝኾነ። ኣሕዋት ሰሚዕኹሞ ዲኹም? እቶም ናይ ኣጋኣዝያን ሰባት ዝብልዎ ዘለዉ፣ ህወሓትን ሰራየን ማዕረ እዮም። ህወሓትን ሰራየን፣ ዓድዋን ሰራየን ማዕረ እዮም። በቃ ዘይብልዎ ነገር የለን። ብቻ ብዙሕ ነገር እዮም ዝብሉ ዘለዉ። እዚ ነገር እዚ ግን፣ ኣሕዋት ናብ ሕማቕ ከይወስድና ጽቡቕ ኣይኮነን። እንድሕር ፖለቲካዊ ዕላማ እንድሕር ኣለዎ ኮይኑ ሓደ ሰብ ናብ ጽቡቕ ዳ እዩ ክሰብኮ ዘለዎ ነቲ ማሕበረሰብ እምበር፣ ዓድዋ ገለመለ፣ ሰራየ ገለመለ ናበልካ ብቁሸት ብጎጥ ገለመለ ምፍልላይ ጽቡቕ ኣይኮነን። እሞ ኸዓ ነቲ ዘይጠቅም ነገር፣ ነቲ ዘይጠቅም ፖለቲካኹም ሲ ርካሽ ዝኾነ ፖለቲካስ ብህዝቢ ኣይትስርሑ፣ ብጎጥ ኣይትስርሕዎ። በይዛኹም ፕሊስ፣ ፕሊስ በቃ እዚ ሰብ እዚ ሰላም ወሃብዎ። ሰልጠነ ሓውና ኸዓ ከምቲ ዝበልኩሞ እዞም ኣግኣዝያን ዶ ገለመለ፣ ሓማሴን ገለመለ ዝብሉ ሰባት እዩ ንዓቶም መስለኒ መልሲ ሂቡ። እስኪ ደሓን ሕዚ ኸዓ ኣዱ ብሊና ንሰልጠነ ተዋርዶ ድያላ ተድንቆ ድያላ ኣይፈለጥኩን። እስኪ ስምዕዎ ሞ ደሓን። ጫጭ መልባ ትበሃል ካብ መቐለ 30 ዶርሁት በዛ 15፣ በዛ 15 ሓራት በራሪት ትበሃል ሳይክል ነይራቶ ገመዳ ዝመልቕ ኣብ መንገዲ ንዓ እንዳገንጠለ እንዳዓረየ ገሊኤን ኣብ መንገዲ ሞታ ነይረን ተን ዶርሁት ማይ ጸሚኤን። ካብ መቐለ ንሕንጻጽ ደርሆ ይሽቅጥ ነይሩ። ደርሆ ሓንቲ ፋቮሪት ናቱ ስእሊ ኣላትና ኣነ ዝጥቃዕ። ኣብ ሳይክል ከምዚ ኢሉ። እዚ ፋራ እዚ ትሪኦ ዘለኻ ከዓኒ ካብ ሕንጻጽ ካሊፎርኒያ ድዩ ዋላ ሲያትል ኣትዩ ረኣዮ። ሕጂ ኣሜሪካ ዝኣተወ ኩሉ ምሁር እዩ። ኩሉ ምሁር። ኣሕዋት፣ እሞ ሰልጠነ ዳ ብጣዕሚ ጠንካራ እዩ ማለት እኮ እዩ። እንድሕር ከምዚ ኮይኑ ካብ መቐለ ናብ እቲ ዝነበረሉ ሽመልባ ዝነግድ ነይሩ እንተ ኮይኑ፣ እሞ ኸዓ ብሳይክል፣ ብሳይክል እያ ትብለና ዘላ ኣሕዋት። ካብ መቐለ ናብ ሽመልባ ክንደይ ኪሎ ሜትር ከም ዝኾነ ሕሰብዎ እሞ፣ ብሳይክል እንድሕር ዝኸይድ ኮይኑ፣ እሞ ኸዓ ደርሆ ሒዙ ዝነግድ እንተ ነይሩሲ፣ ካብዚ ብላዕሊ ጠንካራ ሰብ መን ክህሉ ይኽእል? እዚ ነገር እዚ የድንቖ ድዩስ ወይ ከዓ ከዋርዶ እዩ ዘለዎ ኣሕዋት? ወይስ ፋራ ድዩ ከብሎ ዘለዎስ ወይ ከዓ ርሂፀ በላዕ እዩ ክበሃል ዘለዎ? ሰልጠነ ሓውና ባይዘወይ እንድሕር ከምዚ ሰብ እዚ ነይሩ ኮይኑ፣ ከምቲ ትብሎ ዘላ እንድሕር ነይሩ ኮይኑ፣ እቲ ጅግናን ርሂፁ ዝበልዕን ሰራሕተኛን ሰብ እዩ። ስለዚ ህርኩት ሰብ ከዓ ንኩሉ ሰብ የድልዮ እዩ ማለት እዩ ብካሊእ ይበሃላ። ስለዚ ያው ሰልጠነ ጎበዝ ሰብ፣ ጠንካራ ሰብ ምዃኑ ነጊራትና ኣላ ኣዱ ብሌና። ንቐጽል እስኪ። እስኪ ሕዚ ከዓ ኦርቶዶክስ ተዋህዶ ብመጽሓፍ ቅዱስ ኣይትኣምንን ይብለና ኣሎ ሓደ ሰብኣይ፣ እስኪ ንስማዓዮ። ኦርቶዶክስ ተዋህዶ ብመጽሓፍ ቅዱስ ኣይትኣምንን። ዋ፣ ዋ። እዚ እዩ ትውልዲ ማለት እዩ። መጽሓፍ ቅዱስ እንደ ምሰብኩ። ኖ፣ ኖ። ማርያም እያ ትሰብክ ኦርቶዶክስ ተዋህዶ። ኖ፣ ኖ። ቀዳመይቲ ኣብ ኦርቶዶክስ ተዋህዶ ማርያም እያ እምበር ኢየሱስ ክርስቶስ ኣይኮነን። ኢየሱስ ክርስቶስ ትሕቲ ማርያም። ይስበኽ ባ፣ ኖ፣ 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 ጌጋ፣ ጌጋ። ኣነ እኳ ዝፈልጦ ከመይ ገይሩ ትሕቲ ማርያም ይኸውን ማለት እዚ። ኣሕዋት፣ ትሰምዑ ኣለኹም ዲኹም? እግዚኦ መሃረና ክርስቶስ እዩ ዘብል፣ በስመ ኣብ ወወልድ ወመንፈስ ቅዱስ ኢልካ ዝስማዕ ነገር እዩ እዚ ነገር እዚ እሞ፣ ሓደራኹም ካብዞም ናይ በጊዕ ለምዲ ተሸፊኖም ዝመፁ ተኹላታት ዓርስኹም ሓልው ኢልና እዩ ፈጣሪ እውን እሞ፣ ካብኣቶም ዓርስኹም ሓልው እየ ክብለኩም ዝደሊ። ብዛዕባ እዚ ብዙሕ ኣይዛረብን። ደሓን ንቐጽል እስኪ። ሕዚ ኸዓ 307 ኤርትራውያን ካብ ኣዲስ ኣበባ ናብ ዓሰብ ኤርትራ ተሰጒጎም ኣለዉ እናተባሃለ እዩ። እስኪ ንስማዓዮም። ትማሊ ማለት እውን 18 ግንቦት 2025 ዓመተ ምህረት ፈረንጂ 307 መንእሰያት ኤርትራ ብኣውቶቡስ ተጻዒኖም ካብ ኣዲስ ኣበባ ኢትዮጵያ ናብ ዓሰብ ከም ዝተሰጓጉ ይዝረብ ኣሎ። እቶም መንእሰያት ብዘይፈቓዶም ብሓይሊ ተሓፊሶም ስለ ዝተሰጓጉ ድማ ኣብ እቶም ስደተኛታት ኤርትራ ሓያሎ ራዕዲ ፈጢሩ ይርከብ። ኣሕዋት፣ ትሰምዑ ኣለኹም ዲኹም? 307 ስደተኛታት ኤርትራ ሲ ካብ ኢትዮጵያ ካብ ዝነበርዎ ፍርቆም እሱራት ተኣሲሮም ዝነበሩ እዮም፣ ፍርቆም ከዓ ከካብ ከባቢኡ፣ ከካብ ዝነበርዎ ተሓፊሶም ናብ ዓሰብ ከባቢ ተፋንዮም ተሰጒጎም ኣለዉ ይበሃል ኣሎ። እዚ ነገር እዚ ብጣዕሚ ከቢድን ሓደገኛን ኣከያይዳ እዩ ኣሕዋት። ግን ያው እቲ ናይ ኢሚግሬሽን ስርዓትና ክሳብ ዘይጸረየ፣ እቲ ናይ ፖለቲካዊ ዞባ፣ እቲ ዞባዊ ፖለቲካ ክሳብ ዘይጸረየ፣ ክሳብ ዘይተሰማምዐ ድማ እዚ ነገር እዚ ምዃኑ ኣይተርፎን እሞ ኩላትና፣ ኩላትኩም ተጠንቀቑ ክብለኩም ይደሊ። እቶም ናብ ኤርትራ ተሰጒጎም ዘለዉ ኣሕዋት ከዓ ያው ሰናይ ይጽንሓዮም ኣብ ዝኸድዎ ክንብሎም ንደሊ ኣሕዋት። ንቐጽል እስኪ። ሕዚ ኸዓ ብቐዳማይ ከም ዝፍለጥ ብመስመር ዓዲ ዃላ ራማ ተጋሩ እሱራት ካብ ኤርትራ ናብ ትግራይ ተፋንዮም ተባሂሉ ነይሩ። እወ፣ ጽቡቕ እዩ ኢልና ነይርና። ሕዚ ኸዓ እቶም ኣብኡ ዝጸንሑ ወይ ኸዓ ኣብኡ ተወሊዶም ዝዓበዩ እዮም ፍርቆም እናተባህለ እዩ። ዝተወሰኑ ድማ ናብ ኤርትራ ውሰዱና፣ ኣብኡ ጥሪትናን ንብረትናን ገዛናን ኣብኡ እዩ ዘሎ እናበሉ እዮም። እስኪ ንስማዕ። ብዝተፈላለዩ ምኽንያት ነዊሕ እዋን መንግስቲ ኤርትራ ኣሲርዎም ዝነበረ 78 ተወለደ ትግራይ ዝኾኑ ከም ዝተፈትሑ ተሓቢሩ። ካብቶም ዝተፈትሑ 73 ደቂ ተባዕትዮ፣ ሓሙሽተ ድማ ደቂ ኣንስትዮ ዝርከብዎም ኮይኖም፣ ብዕለት 8 ግንቦት 2017 ዓመተ ምህረት ናብ ዓዶም ብመረብ ኣቢሎም ናብ ከተማ ራማ ከም ዝኣተዉ ንምፍላጥ ተኻኢሉ እዩ። ሽም ዝርዝሮም ድማ ኣብ ዘለኩም ብዝተፈላለዩ ብህይወት ኣለዉ ድዮም የለውን ዝብል ጭንቀት ቀሊል ኣይኮነን እሞ፣ ደሃይ ደቅኹም፣ ኣሕዋትኩም፣ ወለድኹም ዝረኸብኩም ስድራ እንኳዕ ደስ በለኩም። መንግስቲ ኤርትራ 78 እሱራት ተጋሩ ፈቲሑ ብሸነኽ ዓዲ ዃላ ራማ ናብ ትግራይ ከም ዝሰደደ ፖሊስ ዞባ ማእከል ኣረጋጊጹ። ኣዛዚ ፖሊስ ዞባ ማእከል ኮማንደር ጸጋይ ኣስፍሃ ንቢቢሲ ከም ዝገለጾ፣ እቶም ሰባት ዳርጋ ኩሎም ኣብ ኤርትራ ተወሊዶም ዝዓበዩ ትሕቲ 45 ዕድመ ዝኾኖም እዩ ኢሉ። እቶም ሰባት ገሊኦም ምስ ኤርትራ ተዋሲቦም ዝተዛመዱን ጥሪትን ንብረትን ዘፍረዩ እዮም። እቶም ዝነውሐ ዝተኣሰሩ 4 ዓመትን 5 ወርሕን ዝተኣሰሩ ምዃኖም ዝገለጸ እቲ ኮማንደር፣ 272 እሱራት ከም ዝነበሩን ዝተረፉ ከም ዘለዉ ገሊጹ እዩ። ንኩነታት ማእሰርቶም ኣመልኪቱ ድማ፣ ገሊኦም ብስልኪ ተጸዊዕና ናብ ቀበሌ መጺና፣ ገሊኦም ከዓ ትጥርጠሩ ኢኹም፣ ንድሕነትኩም ሓደጋ ከይበጽሐኩም ተባሂልና፣ ሽዑ ምስ ኣተና ዝሓተተና ሰብ የለን ክብሉ ንቢቢሲ ኣረጋጊጾም። እቶም ተጋሩ ኣብ ዓዲ ኣበይቶን ማሳርዋን ኣብ ክልተ ቦታ ተኣሲሮም ድሕሪ ምጽናሕ፣ ድሓር ናብ ሓደ ቦታ ተወሲዶም ከም ዝተኣሰሩ ንፖሊስ ኣብ ዝሃብዎ መረዳእታ ኣረጋጊጹ። ቀጺሉ ናብዚ ኢኹም ኣይተባህልናን፣ ጽዒኑ ወሲዱና ከም ዝበሉ ሓቢሮም። ኣብዚ ግዜ እዚ ኣብ ራማ ከም ዝርከቡ ብመስርሕ ነናብ ስድርኦም ክኸዱ ከም ዝግበር ኮማንደር ጸጋይ ኣፍሊጡ። ሰለስተ ሰባት ግን ኣብ ኤርትራ ቤትን ንብረትን ስለ ዘለና ምስ መንግስቲ ኤርትራ ተዘራሪብኩም ተመሊስና ክንኸይድ ፍቐዱልና ክብሉ እወ ኣሕዋት፣ ከም ትሰምዕዎ ዘለኹም እዩ። እቶም ዝተወሰኑ ድማ ንብረትን ሃፍትን ኣብ ኤርትራ ስለ ዘለና ናብኡ ክንምለስ ተዘራሪብኩም ስደዱና፣ ናብ ጥሪትናን ናብ ንብረትናን እዮም ኢሎም ዘለዉ። እስኪ ሕዚ ኸኣ ጆን መዲድ ዝተዛረቦ ሓያል ዝኾነ ዘረባታት ኣሎ። እስኪ ንስማዓዮ ከሕልፎ። ብሰሜን ይኹን ብደቡብ ዘለዉ ጸላእትና ጸላእትና እዮም። ጀኖሳይድ ፈጺሞም ዘይተበገረ ህዝብን ሰራዊትናን ኣንኮላሊፍዎም እምበር ሙሉእ ሙሉእ ከጥፉና እዮም ዘሚቶም። ካብዚኦም መዓር ንጽበይ። ካብዚኦም እንጽበዮ ነገር ኩሉ ጥፍኣት እዩ። እዚኦም ናብ ትግራይ ክዕድም ዝደሊ ዝኾነ ሓይሊ ወይ ተዋቂዕዎ ኣሎ ወይ ዓዊዱ ኣሎ ወይ እቲ ህዝቢ ትግራይ ዝኸፈሎ ዋጋ ኣይተረድኦ። እዋ ነፍሲ ወከፍ ገዛ እኮ እንታይ ከም ዝኸፈለ ኩላትና ንፈልጥ። ነፍሲ ወከፍ ገዛ ህዝቢ ትግራይ እንታይ ከም ዝኸፈለ ኩላትና ንፈልጥ። ስለዚ ሰራዊትና መኹርዒና እዩ። ሰራዊትና ሓበንና እዩ። ሰራዊትና ሃፍቲ ህዝቢ ትግራይ እዩ። ሰራዊትና ናይ ቀጻሊ ናይ ህዝቢ ትግራይ ዕድል ኣብ ምውሳን ዓብዪ ሚና ዘለዎ። እዚ ብዋዛ ፈዛዛ ሽሙ ኣጥፊእኻ፣ ኣናሽኻ፣ ንጸላእትና መሪቕካ፣ ክዳኸምን ንኸይህሉን ዝግበር ነገር እንታይ ማለት እዩ? ንኹላትና ንሕሰቦ። ካብ ማንም ጀኖሳይድ ዝፈጸመልና ሓይሊ እዞም ቀላውጣ እንተኾይነን፣ ኢድ ዝነስኣ እንተኾይነን፣ እዋ ተጋሩ ኮይነን እሞ ንትግራይ ካብ መከራ ክነውፅእ ኢና ኢለን ዝተወደባ ፖለቲካዊ ውድባት ብዝኾነ መለክዒ ካብ ሰሜን ይኹን ካብ ደቡብ ዘለዉ ጀኖሳይድ ዝፈጸሙ ሓይልታትና ከምቲ ሓንቶ ዘልኩዋ ጸባ ኣይንጽበን፣ መዓር ኣይንጽበን፣ መርዚ ኢና ንጽበ። እዚኣ ዘይፈልጥ ትግራዋይ እንተልዩ ዘይፈልጥ ክህሉ ኢለ ኣይግምትን። እናፈለጠ ከም ዘይፈለጠ ክኾን ዝደለየ፣ እናፈለጠ ንፖለቲካዊ ሸቐጥ ክጥቀመሉ ዝደለየ ግን ይህሉ እዩ። መዓር ዝርከብ ካብተን ፖለቲካዊ ውድባትና እዩ። ፃባ ዝርከብ ካብቲ ሰራዊትና እዩ፣ ካብቲ ህዝብና እዩ። ስለዚ ነዚ ኢና ንንከባኸብ። ነዚ ሰራዊትና፣ ነዚ ህዝብና፣ ነተን ውድባትና፣ ነቲ ኣብ ትግራይ ዘሎ እሊት ዝኾነ ሽግር ይሃልዎ ትግራዋይ ካብኡ ፅቡቕ ክንደሊ ኢና። ካብኡ ፅቡቕ ክንደሊ ኢና። ካብ ካሊእ እንደልዮ ነገር ግን የለን። ዝሕግዘና ኣይንደልን ማለት ኣይኮነን። ዝሕግዝ እንተልዩ ሕጂ ግልብጥ ኢሉ ክሕግዝ እየ እንተኢሉ፣ ትማሊ ጀኖሳይድ ዝፈፀመ እንታይ ረኺቡ? እንታይ ሓድሽ ነገር እዩ? እንታይ? ስለዚ ንሕና ሓገዝ ኣይንፀልእን። በይንኻ እውን ኣይንበርን ኣብዚ ዓለም እዚ። ኣልያንስ የድልየካ እዩ፣ መሓዛ የድልየካ እዩ። መሓዙትና ግን ዝጠቕሙና፣ ንነዊሕ ይኹን ንሓፂር ዝጠቕሙና፣ ዋላ ተጋግዮም ዝጠቕሙና እንተልዮም እንጥቀመሎም እዩ። ዓይነ ምራኑ ዘይፍለጥ ግን ናብ ዝኾነ ኣይንፅጋዕን። ስለዚ ሰራዊትና ሕጂ እውን ዓንዲ ናይቲ መኸተና እዩ። ሕጂ ሰራዊትና ብዙሕ ጥቕዓት በፂሕዎ እዩ። ብዙሕ መከራ እዩ ዘለዎ። ኩሉ ነገር ኣይተመዓራረየን። ካሊእ ተረፈ ከም ሰራዊት ከም ዓዲ እንታይ ዓይነት ፖለቲካዊ ህንፀት ይግበረሉ ተነፂሩ ዝተሰርሐ ነገር የለን። ስነ ልቦንኡ ከመይ ነመዓራርዮ ዝተሰርሐ ነገር የለን። ተስፍኡ ከመይ ነስተኻኽሎ ዝተሰርሐ ነገር የለን። እዚ ናይ ኩላትና ሽግር ተኣኻኺብዎ እዩ። ፖለቲካና ረሲሑ እዩ፣ ፖለቲካና ተዘሪጉ ኢለኩም እየ። ናይቲ ፖለቲካ ዋና ሓይሊ እሊት ምዃኑ ፍሉጥ እዩ። ሰራዊትና ሹም የጥፍእዎ ኣለዉ። ብዓለም ዘመራስሕዎ ስራሕ ሰራዊት የባላሽልና ኢሎም መቐነተይ ሕንኩልኒ ክብሉ ኢሎም። ኣሕዋት፣ እሞ ናይ ሎማዓንቲ መደብና ነዚ ይመስል ነይሩ፣ ነቲ ሰማዕኹሞ ይመስል ነይሩ። እዚ ምድላው ተተመቸኩም ድማ ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሰላም።